ሰላም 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 ሰላም፣ ከመይ ቀኒኹም? ከመይ ኣለኹም? ከምቲ ልሙድ ከኣ ሎሚ መጺናኩም ኣለና። ኣቐዲምና ነዚኣ ቻነል ፕሊዝ ሸር ክገብራ፣ እቶም ኣብ ፌስቡክ ነውፅኦ ዘለና። እዚኣ ሓበሻ ኤዱኬሽን እያ። ኣብኣ እንድሕር ኣቲኹም ወይ እውን ብኣ ተተኸታቲልኩምና እቲ ዝበለፀ ይኾን ማለት እዩ። ኣብ መቕድመ ገይረያ ዘለኹ ኣይነው ሰብ ኣይተኣከብኩምን። ሕጂ ግን ንግዚኡ ቅድሚ ሰብ ምእካብኩም እዮም እዚኣ ዝብል ዘለኹ። ሶ ክሳብ ሰብ ዝመፁና ከም ልሙድ ናብቲ ንእሽተይ ሞሲካ ሰባት ክትእከቡ ደስ ይብለና። እቲኣ መቕድመ ገይረያ ንምንታይ ብዙሕ ሰብ ቀጥታ ኣይርእዮን እዩ ነቲ ካልእ ማለት እዩ። እስኪ ምስዘን There's nothing more powerful than you making your thing happen, really going for it. ሰላም ሰላም፣ ኣይተዓሰለይ፣ ቴሌፎን ውቓዕ፣ ኣይተኣምነለይ። ሰላም ሰላም፣ ኣይተዓሰለይ፣ ባዕልኻ እንዶ መጻ፣ ልበይ ከኣምነለይ። ሰላም እንታይ ክዓብሰለይ ባዕልኻ ዶ ምጻእ ልበይ ክኣምነለይ። Thank you. ያ ናይ ብሓቂ ደስ ትብል። በሉ ክንጅምር። ሰላም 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 ሰላም። ከመይ ውዒልኩም? ከመይ ኣለኹም? ናይ ብሓቂ ሰላም ሰላም። እንታይ እያ ሎማዓንቲ ሕፅር ዝበለት ቪድዮ እያ ክትከውን። ላይፍ እየ ዝሰዳ ዘለኹ ኣይኖ ኣብቲ ዩቱብ ቁርፅ ኣቢለ ስለ ዝሰዶ ነቲ ሙዚቃ ፀገም ኣይኮነን። ብዙሓት ትሻቐሉ ኢኹም። So I know I'm in my area, I can own house. ፀገም ዝበሃል ኣይኮነ። ካሊፎርኒያ ሓቂኻ ካሊፎርኒያ millions of million። ደሓን ሓፂር እየ ንእሽተይ እየ ክገልፅ። መኪና ዶ ክንገዝእ፣ ገዛ ዶ ክንገዝእ፣ ዋላስ ኢንቨስትመንት ክንገብሮ? ሕፅር ብዝበለ ኣብ ካልኩሌሽን ተመርኮሰ እየ ክመፅእ። ቀዳምነት ፕሊስ ኣሕዋት፣ ሕጂ እውን ድሕሪ ሕጂ እውን እዚ ሓበሻ ኤዱኬሽን ኣብቲ ላይፍ ዘለኹም ፅቡቅ፣ ኣብቲ ላይፍ ዘለኹም ግን ሓበሻ ኤዱኬሽን ልዕሊ 2000 ምብፃሓት። Thank you so much. ካብዚ ፀገም የለን። So ንቐፅላ። So ናብታ መግለፂ እየ ክመፅእ እየ። ፕሊስ ክሳብ መወዳእታ ክትከታተልዋ ምሕፀን። Very short and nice ማለት እዩ። መጀመርያ ንሪኦ ኣለና እዚ ሕጂ ንስኻ ከም ሰብ ሕማቕን ፅቡቕን ዕዳ ዝበሃል ኣሎ። እንታይ ዓይነት ዕዳ ክትገዝእ ክህልወካ ኣለዎ? ኣብቲ ሓለፈ ቪድዮ ለያ እዚኣ ግን በይና ፅሙቕ ኣቢለ ከምፅኣ ስለ ዘለኒ እዩ። Good debt and bad debt ኢልዎ ኣሎ። ኣብ ክልተ መቒልዎ ኣሎ። እዚ ንህለኩም ፅቡቕ ዕዳ፣ እዚ ከዓ ሕማቕ ዕዳ ማለት እዩ። ሞርጌጅ ፅቡቕ ዕዳ፣ ኤዱኬሽን ወይ ከዓ ኣብ ነብስኻ ኢንቨስት ምግባር ፅቡቕ ዕዳ፣ ቢዝነስ ምውናን ፅቡቕ ዕዳ፣ ሪል እስቴት ምውናን ፅቡቕ ዕዳ፣ ኢንቨስት ምግባር ከዓ ፅቡቕ ዕዳ። በዚ ተዓዲኻ ነዚ ትገብሮ ሲ ፅቡቕ ዕዳ እዩ። ምክንያቱ ተመላሲ ስለ ትረክበሉ እዩ። እንታይ እዩ? ኣሰት ይበሃል። ባይን ኣሰት፣ ኣሰት ወይ ከዓ ንብረት ኢኻ ገዚእካ ዘለኻ። እዚ እንድሕር ኮይኑ ነዚ ተዓዲኻ ተምፅኦ ፅቡቕ ዕዳ እዩ። ሕማቕ ዕዳ ኢሉ ዝስመ ግን ክረዲት ካርድ፣ እንድሕር ክረዲት ካርድ ብዙሕ ዕዳ እንተሊካ እዚ ሕማቕ ዕዳ እዩ። ምክንያቱ ገንዘብ ዘምፃልካ ዕዳ ኣይኮነን። ካሽ ኣድቫንስ፣ ካሽ ኣድቫንስ ማለት ከምዚ ክትልቃሕ ከለኻ ብክረዲት ካርድካ ዘለዎ ካሽ ኣድቫንስ ኣዝ ዕዳ ማለት እዩ። መኪና ምግዛእ፣ ኮንሱመር ደብት፣ ፔይደይ ሎንስ። እዚኦም ፔይደይ ሎንስ ማለት ሎማዓንቲ ደመወዝካ ክትክፈልኻ ንበላ፣ ግን ቅድሚ ሎማዓንቲ ደመወዝካ ምኽፋልካ ንስኻ ኣቐዲምካ ነታ ደመወዝካ ካይመፀት ኮላስ ኣብ ዕዳ ኣቲኻላ ትፀንሕ። I don't think so። እዚ ኣብ ሓበሻ ልሙድ ኣይኮነን። So ብሕፅር ዝበለ ዕዳ ንዕደዮስ ገንዘብ ዘምፃልና ክኸውን ኣለዎ ማለት እዩ። ገንዘብ ተመላሲ ንረኽበሉ። ሓሲሙካ ዕዳ ኣሎ። እሰይ ኣሕዋትና ክእሰሩ ይኽእሉ፣ ኣሕዋትና ክጭፍጨፉ ይኽእሉ፣ ኣብ መገዲ ይህሉ፣ ኣብ ገለ ይሃሉ። እዚ ንዕደዮ ዕዳ ግድ ዕዳ እዩ። ኣነ ፅቡቅ ዕዳ እዩ ዝብሎ፣ ምክንያቱ ህይወት ተድሕን ኣለኻ። ወይ ዝሓመሙ ስድራ ቤት ኣለውና ኣብ ዓድና ድዩ ገለ፣ ነዚ ትዕደዮ ዕዳ ፅቡቅ ዕዳ እዩ፣ ምክንያቱ ህይወት ተድሕን ኣለኻ። ክንኡ ካልእ ትገብሮ ዕዳ ግን ሕማቕ ዕዳ ምዃኑ ክትፈልጦ ክትክእል ኣለካ። ስለዚ ኣይትተዓደዮ ኣይኮነን ናተይ መልእኽቲ፣ ግን ኣዝዩ ሕማቕን ሓደገኛን ዕዳ እዩ። So እዚኣ ቀያሕን ሰማያዊትን ሂባትና ዘላ እዚኣ ንሪኣ ዘለና ማለት እዩ። So ሎማዓንቲ ብምንታይ ኣብ ሰለስተ ነገር እየ ከወዳድር፣ ኣብ መኪናን ኣብ ገዛን ኣብ ኢንቨስትመንትን ዘሎ ውድድር ዕዳታት እየ ክገልፅ ማለት እዩ። ናብታ ሲምፕል ካልኩሌሽን ኩሉ ሻዕ ዘምፅኣ ናብኣ ክመፃኩም። So ሓደ ሰብ ክትዕ ኣልዕያትልና ኣክቹዋሊ ብዚ ክልተ መዓልቲ ምስ ሓደ ሓወይ ዋጋ 50,000 መኪና ክገዝእ ኢሉ። ኦኬ፣ ዋጋ 50,000 መኪና ክትገዝእ ፅቡቅ፣ ክትገዝእ ትኽእል ኢኻ፣ ሽግር ዝበሃል የብለን። ራእይዋ 50,000 ናይ ዋጋ 50,000 ን60 ማንዝ ማለት ን5 ዓመት ብ6%፣ ብ6 ኢንተረስት ከፊሉ ዳውን ፔይመንት ከዓ 10,000 ገይሩ ራእዩ ዝኸፍሎ ዘሎ ንኣብነት ናይ ሴልስ ታክስ ኣሎ 11.2፣ ናይ ካልእ ረጅስትሬሽን ናይ ነን ኣዘር ፊ ከዓ ኦልሞስት 3,400። እዚ ኣውቶማቲክ ጀነሬት ዝገብሮ እዩ። ሰብ እዚ ዋጋ 50,000 መኪና እዩ ዝገዝእ ዘሎ ን5 ዓመት ን60 ማንዝ ማለት እዚ 60 ማንዝ ክብል ከሎ ን5 ዓመት እዩ ዝልቅሓ ዘሎ እታ መኪና። ወለዳ ክሳብ 6%፣ ዳውን ፔይመንት ዝገብረላ ዘሎ ቅድመ ክፍሊት ከዓ 10,000 ዶላር። ምናልባት ትሬድ ኢን ቫልዩ ዝበሃል ኣሎ፣ መኪና ካልእ እንተትህልዎ ትሬድ ኢን ቫልዩ ክንደይ ቀይርካ እዩ፣ እዚ ድሓን ዜሮ እዩ፣ ይገዝእ ኣሎ፣ ሓዳሽ ብራንድ ኒው ዝወፅእ ዘሎ። ሴልስ ታክስ ኣለዎ፣ and then title, registration, other fee ኣለዎ። እዚ ሰብ እዚ ራእይዎ፣ ዕዳ ቶታል ተን ዕዳ ጥራሕ 40,000 እየን፣ ተን ዕዳ፣ ምክንያቱ 10,000 ዳውን ፔይመንት ቅድመ ክፍሊት ገይሩለን እዩ። ሴልስ ታክስ ናይዚኣ ኦልሞስት 5,600 ይኸፍል ኣሎ according to whatever ኮሎራዶ። ጠቕላላ ኣፕ ፍሮንት ኣቐዲሙ ዝኸፍለን ዘሎ ካብ ጅብኡ ገንዘብ ሲ 19,000 ዶላር ይኸፍል ኣሎ። እዚኣ ነጥቢ ክትሕዝለይ ደስ ይብለኒ። እዛ 19,000 ዶላር ትብል ዘላ እዚኣ እታ ቀንዲ። ምክንያቱ ብ19,000 ዶላር ሲ እንታይ ከም ንገብር እያ ንኽርእየኩም። ስለዚ ቶታል እዚ ኩሉ ኮስት ዝገበሮ ነዚ ሰብ እዚ ኣብዘን 5 ዓመት ክንደይ ኮስት ገይርዎ፣ ክንደይ ዋጋ ከፊሉ? 65,398 ቅርሺ ይኸፍለላ ነዛ መኪና፣ ነዛ ናይ 50,000 መኪና እያ። ድሕሪ 5 ዓመት እዛ መኪና እዚኣ ፔይድ ኦፍ ምስ ገበራ ወይ ከዓ ከፊሉ ምስ ወድኣ 65,400 ተምፅኣሉ ንዝብል ሕቶ፣ ኖ፣ ኣይተምፅኣሉን እያ። ሜይቢ 30,000 ከማን ተምፅኣትሉ እያ። ንምንታይ? መኪና ዲፕሪሺየት ዝገብር ኣሕዋት። ዲፕሪሺየት ማለት ቫልዩ ናይ መኪና ዘደይ ገዚእካ ኣብ ፅርግያ ክዝውራ መጀመርካ ሓንቲ መዓልቲ ክልተ ጎማ ምስ ኣእተኻ ካብኣና ንታሕቲ መኪናኻ ቫልዩ ናታ ወይ ከዓ እቲ ዘለዋ በቲ ዘለዋ ተተሚናቶ ዘላ እንዳጎደለ እዩ ዝጎድል፣ እንዳጎደለ ይጎድል ኣሎ። ድሕሪ 5 ዓመት እዛ መኪና እዚኣ ክንደይ እያ ክትከውን ትኽእል? ሜይቢ ኣነ ሂበያ እንተተባሂለ ሜይቢ ድሕሪ 5 ዓመት ዋላ 30,000 40,000 ንበላ። እንታይ ከሲቡ? መኪና እያ፣ ፅብቕቲ መኪና ክትከውን ትኽእል እያ፣ ደስ ዝብለካ መኪና ክትከውን ትኽእል እያ። እዳ ዝማረ ግን ኣብ ፅርግያ ኢኻ ዝውራ ዘለኻ፣ ትጥቀመላ ከ እንታይ ኢኻ? ንስኻ ካብ ገዛኻ ናብ ስራሕካ፣ ካብ ስራሕካ ኣነ ናብ ገዛኻ ተወዲያ። ክንኡ ወላ ሓንቲ ተምፃልካ ንዓኻ ነገር የብላን። ምናልባት ኣይትግዛእ ኣይኮነን መልእኽተይ፣ ክትገዝእ ትኽእል ኢኻ። ነዛ ከምዚኣ ክትገዝእ እንድሕር ኮንካ ግን ፋይናንሻል ፍሪዶም ዘለካ ሰብ ክትከውን ኣለካ። ብኢንቨስትመንት፣ ካልእ ኢንቨስትመንት ዘጥረኻ እንድሕር ኮንካ፣ ካልእ ሃብቲ ዝወነንካ እንድሕር ኮንካ ሽግር የብሉን። እንጆይ ግበሮ፣ ብጣዕሚ እንጆይ ግበሮ፣ ደስ ይብለካ። ክንኡ ግን ኣብ ክልተ እየ ከወዳድራ። እዘን መቕድም ዝኸፍለን ዘሎ 19,000 እየን። መጀመርያ ናብዚኣ ክንከይድና ኣሕዋት። ካብተን 19,000፣ 9,000 ጥራሕ ወሲደ ዘለኹ፣ ናብ ወፍሪ የእትወን ኣለኹ። ምክንያቱ ክፍሊት ናይ መኪናኡ ክንደይ መፂኡ ኣሎ ሰብ እዚ ረኣዮ፣ 773.31። ሓደ ካብተን 19 ኣብ ቅድሚ ዝኸፍለን 9,000 ጥራሕ ወሲደ። ስለምንታይ 9,000 ወሲደ? እታ 10,000 ገዲፈያ ዘለኹ። ስለምንታይ 10,000 ገዲፈያ መሲልኩም? እዚ ሰብ እዚ ብ10,000 ሂቡ መኪና ክገዝእ ዕድል ሂበዮ ኣለኹ ኣነ ኣብዚኣ ማለት እዩ። 10,000 ሂቡ ሲ ንሱ ን5 ዓመት ነታ መኪና ክዝውራ። ኖርማል 10,000 ሂብካ 5 ዓመት ይኹን 10 ዓመት መኪና ከም ዝዝውር ማለት እዩ። ኩልና ንፈልጣ ኢና። So እዛ 9,000 ግን ኤክስትራ ናብ ወፍሪ ጀሚርዋ ኣሎ። ብካሽ ድዩ ዋላ ብገለ ድዩ ናይታ 10,000 ግን ጀሚሩ ኣሎ እቲ ኢንቨስትመንቱ። ሰብ እዚ ን5 ዓመት ኣዋፊርወን ኣሎ እዘን ገንዘብ እዚአን። ተመላሲ ብ10% ከዓ ሬት ኦፍ ሪተርን ወይ ከዓ ተመላሲ ወለድ ዝረኽቦ ከዓ ረኺቡ ኣሎ። ወርሓዊ ዝውስኸላ ዘሎ 1,023። ንምንታይ እታ ወርሓዊ 1,023 ኣምፅያ ዘለኹ? ካብዚኣ ክመፃኩም እየ። 773 ቅርሺ ፕላስ ነዚኣ እንታይ ኣለዎ መሲልኩም? ሓዳሽ መኪና ክሳብ ዝኾነት ኢንሹራንሳ ፉል ካቨሬጅ ይኸውን ዘለዎ። ሚኒማም 250 ቅርሺ ኢንሹራንስ ኣለዎ ሰብ እዚ። So 773 ተደመሮ 250 ቅርሺ እየ ናብዛ 1,023 ኣምፅየን ዘለኹ። ስለዚ ካብ ጅቡኡ ሲ 1,023 ኣብ ወርሒ ወርሒ ይኸይድ ኣሎ። እዚኣ እንድሕር ኣብ ወፍሪ ኣዋፊርዋ እዛ ገንዘብ እዚኣ ድሕሪ 5 ዓመት ክንደይ ይመፅእ ኣለዋ? ራእይዎን። ኢንስተድ ኦፍ ንሱ ኣብ ጅቡኡ ከባቢ 30,000 ዝተርፍ ድሕሪ 5 ዓመት እታ መኪና ማለት እያ፣ ከባቢ 30,000 እታ መኪና፣ ንሱ ኣብ ጅቡኡ ክንደይ ክህልዎ እዩ? 94,000፣ ኦልሞስት 100,000 ኣለዎ። ቢግ ዲፈረንስ። መኪና ገዚኡ እዩ፣ 10,000 ሂቡ ገዚኡ ን5 ዓመት። ድሕሪ እዚ ክገዝእ ይኽእል ዶ? ይግዛእ ከም ድላዩ። ሽዑ ኤክስትራ ገንዘብ ንህልዎ 23,000 ኣብዚ ኢንተረስት ወይ ከዓ ወለድ ዝረኸቡ። ካልእ እውን ጠቕላላ 94,000 ሒዙ ኣሎ ማለት እዩ። ፕላስ ናቱ ኮንትሪቢዩትድ ዝገበሮ እዩ። ሶ ንምንታይ እያ እዚኣ መፅያ? ኦኬ፣ መኪና ምግዛእ፣ ኢንቨስትመንት ምግባር፣ ኣብ ሳልሰይቲ ክወዳድራ ዝኽእል ከዓ ኣብ ገዛ ዋፊርዋ። ዚሎ ትህበና ዘላ ሎማዓንቲ ሓንቲ ኮንዶ ገዛ ትሪኣ ኣለኹም፣ ሓንቲ ክፍሊ እያ እዚኣ፣ ብጣዕሚ ናይስ። ኣብ ዕዳጋ እዛ ሰዓት እዚኣ እንተ ክንደይ ኣላ? 160,000 ኣላ። ኦኬ፣ 160,000 ኣላ ኣብ ዕዳጋ ነዚኣ ኩሉ ምላ ማለት እዩ። ሶ እዚኣ ራእይዋ፣ ነዛ ገዛ እዚኣ እንድሕር ገዚእዋ ክሳብ 1,350 ከካርያ ይኽእል እዩ ነዛ ሓንቲ ክፍሊ እዚኣ። ናብ ናይ ገዛ ከዓ ካልኩሌት ንግበራ፣ ነዚኣ ከዓ ነእትዋ። እዛ 160,000 ገዚኡ እዚ ክገዛ እዛ መኪና፣ እዛ ገዛ እዚኣ በተን ነታ መኪና ክብል ዳውን ፔመንት ዝገበረን 19,000 ከዓ ዳውን ፔመንት ይግበረን። እቲ ሎን ን30 ዓመት ይኹን፣ እቲ ኢንተረስት በዚ ዘለዎ ድሓን ንበሎ 6 ይኹን። ፕሮፐርቲ ታክስ ናይዛ ገዛ እዚኣ 785 እዩ ተዘይተጋግየ፣ ኣብኡ ኣሎ። የስ፣ ኣብዚታት ክህሉ እዩ፣ ረኺበ ኣለኹ ማለት እዩ። ጀስት ሂስትሪ ፕሮፐርቲ ታክስ ንህለኩም፣ ኦኬ፣ ተሸጠትሉ እዩ። ፕሮፐርቲ ታክስ፣ ያ፣ 785 ፕሮፐርቲ ታክስ ማለት እዩ። ዘይተርፎ እዩ። ዘይተርፋ እየን እዚአን። ሆም ኢንሹራንስ 800 ከማን ኣብዚሐ ኣለኹ። ጀስት ኦኬ፣ ምክንያቱ ኮንዶ እዩ፣ ላይክ 500 ክባ እየ። ካልእ HOA ፊ ዝበሃል ኣሎ። HOA ፊ ኦልሞስት 200 ቅርሽን 50 እያ መስለኒ እንተዘይተጋግየ፣ 200 ቅርሽን 50 ኣለዎ። እዚአን ወፃኢታት እየን። እተን 19,000 ከዓ ዳውን ፔመንት ገይርወን ኣሎ ብኢንተረስት ሬት ን6 ፐርሰንት ን30 ዓመት። መኪና ምግዛእ ዶ እታ ገዛ ማለት እዩ። ካልኩሌት እንድሕር ገይርዎ ንሰብ እዚ ከዓ ራእዮ። ቲንክ ዳት ወርሓዊ ክፍሊቱ ጠቕላላ ኩሉ ሙሉ 973 ቅርሺ ነጥቢ 23። HOA፣ ሆም ኢንሹራንስ፣ ፕሮፐርቲ ታክስ፣ ኤንድ ሞርገጁ 973 ቅርሺ። ንመኪና ዶ ነዛ ገዛ? እታ መኪና ክንደይ ይኸፍለላ ኣለናዮ? እታ መኪና ክንደይ ይኸፍልልና ኣለናዮ? ኣብዚኣ ከምፀ 1,023። ኦኬ፣ ናብዛ ገዛ ከዓ ክንደይ ክኸፍለላ ኣሎ? ጠቕላላ ኩሉ ሙሉ ምስ ኣእተና 973። ኣብዚ ጥራይ ከባቢ 30 ቅርሺ ሴቭ ገይሩ ኣሎ። ካልእ ቫልዩ ናይዚ ገዛ እዚ ሚኒማም ኣነ ኣብ ዓመት ጀስት 10፣ ልዕሊ 10 ተመላሲ ኣሎ። ኣሰት፣ ቢግ ኣሰት ገዚኡ ኣሎ። ኣፕሪሺየት እዩ። ኣብቲ መኪና ዲፕሪሺየት እዩ፣ ኣብዚ ግን ኣፕሪሺየት እዩ፣ ኣንፃር ዝኸይድ እዩ ማለት እዩ። እታ ገዛ እዚኣ ድሕሪ ቁሩብ ግዜ ቫልዩ ናይዛ ገዛ እዚኣ እንዳወሰኸ ከም ዝውስኽ ንሪኢ ኣለና። ትሪኡ ኣለኹም ዶ? ከምዚ እንዳበለ፣ ከምዚ እንዳበለ ኦልሞስት 2015 68 ቅርሺ ነራ እዛ ገዛ እዚኣ። ኣብ ሰዓት እዚ ኦልሬዲ በፂሓቶ ነበረት 93፣ ኣብ ሰዓት እዚ ኦልሞስት 100ን ገለን ኣላ፣ እንዳወሰኸት ከዓ ክትከይድ እያ ማለት እዩ። ከምዚ ንፈልጦ ኩልና። ሶ ክመልሳ ናብታ ካልኩሌሽን። 973 ዶ ይሕሸካ ኣፕሪሺየት ዝገብር ዋላስ ቫልዩ እንዳወሰኸ ዝኸይድ እዩ ዝሕሸካ? እዚኣ ክንፈልያ ደስ ይብለኒ ማለት እዩ። እዛ ገዛ እዚኣ ገዚኡ ከዓ ክንደይ ከካርያልና እያ? ኣብዚኣ ኣላ፣ ባዕላ እቲ ዚላ ባዕሉ እዩ ዝበካ። ሶ ኣይ ጌስ ኣብ ታሕቲ ኣለኒ መስለኒ። ኤስቲሜት 1,350 ቅርሺ ከዓ ከካርያ ከም ዝኽእል ኣብዚ ሓቢሩና ኣሎ። Where is the numbers? Where is the numbers? Where is the numbers? Yeah, this is what 1,350 ቅርሺ ከዓ ከካርያ ይኽእል። So 1,000 ቅርሺ ንበሎ ወይ ከዓ 973 ተኺሉ ናብ ሞርጌጅ ይኸይድ ኣሎ። ናብ ሞርጌጅ 350 ቅርሺ ከሲቡ ኣሎ። እታ ናምበር ንምፅያ 973 ዝጎደሎ 1,350፣ 377 ኢንተረስት ወይ ከዓ መክሰብ ኣለዎ። ሲምፕል፣ እዘን ገንዘብ እዚአን እታ ገዲፍዋ ንበሎ 377 ከዓ ናብ ስታክ ናብ ኢንቨስትመንት የእትወን። Very easy። ን5 ዓመት ይኸዳ ፕላስ እታ ገዛ ትኸይድ፣ ወርሓዊ ከዓ 377 ይግበረላ ነዚኣ፣ ወላ ሓንቲ ኣይወስኽን እኮ። ሲምፕል፣ እዚ ሰብ እዚ ድሕሪ 5 ዓመት፣ ድሕሪ 5 ዓመት ጥራይ ከባቢ 29,000 ረኺቡ ኣሎ፣ እትዩ ኣሎ ማለት እዩ። ፕላስ ኩሉ ኢንተረስት ሓዋዊስካ 29 ቫልዩ ኣለዎ፣ ገንዘብ ኣለዎ ማለት እዩ። ራዮ ፕላስ እታ ገዛ ትዓብላ፣ ፕላስ እቲ ገንዘቡ ዝረኸቦ ካሽ ፍሎው ከዓ፣ ኔት ካሽ ፍሎው ከዓ ይዓብሎ። Very much, very easy። እዚኣ ምውድዳር ናይታ ገዛን መኪናን ኢንቨስትመንትን እያ። So ብሕፅር ዝበለት ናባኹም ክገድፋ። What do you think, guys? ባጨ እዚኣ ሲ what do you think? ደሓን ክቆርፀ፣ 20 ደቂቃ ደላ ኣብታ ዩቱብ። What do you think? ኣብዚኣስ እንታይ ረኺብና? መኪና ዶ ክንገዝእ ኣለና ዋላስ መኪና ናይ 10,000 ገዚእና ክንከይድ ኣለና? Screen is not sharing. Ah, damn it. Screen not sharing. ሸር ክገብሮ ይፀናሕኩም ስክሪን እስኪ። ኣብ ስክሪን ይረአ የለን። Let me do it again. ኣብ ስክሪን ኣይረአን ፀኒሑ ኩሉ። እዚኣ ስክሪን ዝበሃል እኮ ባእሲ፣ ሰላም ንዓኻ ኾን መምህር። ኣብ ስክሪን ዝበሃል እኮ ባእሲ እንዳፈጠረትልና እያ። እስኪ ይረአ ፀኒሑ ዶ ኣይተፀንሐን? I thought I share screen. ይረአ ነይሩ ደሱ። Okay, thank you. Yeah, ይረአ ነይሩ፣ እቲ ካልኩሌሽን ኩሉ ርኢና ኢሎ። Okay, thank you ፋጨ። So ምክንያቱ ሓደ መዓልቲ ቱት ኢና ኢልና ብዘይ ፅቡቅ ኣሎ። ሕጂ እቲ ካልኩሌሽን ርኢኹሞ? Did you tell me about it? እቲ ካልኩሌሽን ኣብ ስክሪን ተራእዩ ዶ? የብለይን ካልእ ምሳይ። እቲ ካልኩሌሽን ኣብ ስክሪን ተራእዩ? ፋጨ, please answer to me. እቲ ውድድር ዝነበረ yes, no, just the Zillow page. Yes. Okay, thank you. Okay, so እዚኣ ኣብዚኣ ሲ እንታይ ክንብል ንኽእል? Okay, ሕጂ ወዲኤ፣ እንታይ ኢና ክንብል ንኽእል ኣብዚኣ? Let me do this. ተን ዘድልያኒስ ኣብታ ካልኩሌሽን ኣብታ ስክሪን ስለምንታይ ኣይተረኣየ እንደ ደሓን ስለ ዝቆረፆ ፀገም ዝበሃል የብሉን እዚ። Alright, ፅቡቅ። ዝኾነ ገለ ገለ no ኣይረኣናየን መምህር። Let me quick double check this one. እዚ ኩሉ ካልኩሌሽን ዝገበርናዮ ኣይተረኣየን። እንተዘይተረኣያ ተመሊሰ ክደግማ እየ ኣሕዋት። Let me double check that.